سلام تخطاتلتي مدب يوتيوب شانل سينما سمرم نايلو معلت مدباتنا جميرنا لنا ميكتتالكم بخبر نعدم أبز وانزي بيوسي أبز وهاب تمرتين وددراتن تسأميدم زلو إيرتراوان تقدادمتي ياكوب دبساين محار تسفاتيونن لافيلتاليون كلتشحن عصر تجعتن يساتفو من لهم حبيرناكم نيرنام بز مسارات أبز كساب حجز تخيل وددر زترغ بوصيت كرة انكلو أب كاليت مدرخ كاب كارمينس تبقيسا أب بوكادي هورجينوس تزازمت 953 كيلومتر وددر جرار أرميلاس بوبيل زتوالة تقدادماي بسلسة ساعات 53 دقيقة 08 كاليتن قداماي كوينو كعوة لانكلو بحموش دقيقة 33 كاليتن جزية تبليسو ياكوب دبساي دما مبل 4 شمتن ترتحيزم ما حاري تسفاتين دما 10 دقيقة 10 كاليتن جزية دحيرو نوددرو مبل 56 ترتحيزو زازيموهم مبل 10 حدا مدرخ توركن كويلك تشاينا لومي امينكينغ سابتين اگر درزت 153 كيلومتر زنوحاتا نيرم كاب جاف ناب جاف نايتا وددر دما ليت اقولقول بمنبارا تقرارمتي تزانيوم زتسل علوم الحكات فاتسيمامم بز مسارات ابزاني بحبار قعزوز تزازمت وددر بثلاث ساعات 23 دقيقة 3 كاليتن فرنساو تقداماي كلب ميميسين برو سايكلين روي افتينغ قداماي كونو كولو ايرتراوي بروفيشنال تقداماي بايك ايد مخصب دبساي دما بيجزيا كيتبلص نوددرو مبل 24 ترتحيزو ام فصمتا ابسيحوم ابز كساب حجي زتسلاسره توركن كايلك كولومبياوي روبنسون بالابو ناي جزي مالي عقيبوا كغازن كله مخصب دبساي مبل 10 ترتا يركب ناينت بماليا روماناوي ادوارد ميكيل غروسو بيتيس انسل سنت بيغلسام كاب زحلفه مدرخات 10 تخلتنت بزعكب مخصب دبسايغن كاب 37 نابر بعن حدن وريدوم أبز وددر زلعل إيد حزازلا كولومبيا حجون أمني أمبس عقب ناي كلب إنتر برو سايكلين زخون زيقا هيرنان أغريو أب كرميت زركب بيغانتا درجة كولومبياويت ميدلين بوهلول 9 ساعات 21 دقيقة قدامت زلاغانتا كتكون نكلا بايك إدما ب20 دقيقة 30 كاليت اندحيرا أب شاوعي ترتا تقميتا نتتصاوتا دما ناي زمص مبل 10 مدرخ وددروم أم قومات يركبوم نمبل 10 شمونت غزيو زكايد زلو توركم كايلك صباح تقدادمتي اب زانغوي بزكايدو ناي 11 كيلومتر وددر قوصليوم اذا مدرخ كاب زحلفو 11 مدرخات ازياز فخصت اب سطح قلقليا كتكايد تور دي فرانس كلتشحن 19 امززامو فليتر ايوتن صباريقوم امنايت مال استخايده مبل 17 تور دي فرانس كلته مكرات قرارمتي وددر كزازم ابز قربول زنبر غزي مغروفاتهم ارست سريحم ازي امونغو ابال كلب جامبو فيزم زخونه جرمناوي توني مارتينين انجليزاون ويلساون تقدادماين حلقه غانتا إنيوس لوكرون زنبر كرفس دحرتي انقساقسي اكل جامبو فيزم زخونه توني مارتين ام مچرستا 10 كيلومتر كترفون كلو نوددر ام علو كوعلا بمحسابي بزي زخونه صقم نوددرو زسلاسل نيرم اب كم زهموت كن بدحري زنبره ويلساوي روك راون بوتا رخيبه إلو اب تصقعلو جرمناو توني مارتين بناي صلئ زمسل اطمامتا دحر مقومات بغنبو إلو غير بمدفع كاب صرغا وصيو سنكلكل كم زبل غيروم يوغون امبر كم زغله زلو روكون توني مارتينس دس زيبل قال كم زتزربو يزحبر باز مسارات بريزيدنت نايت وددر روكود نكلتيوم تقرادمتي كابت وددر كم زرسكول مغلاصو تفليطلهم يخون امبر كزازم سلسته وددر تاريفو زلو تور دي فرانس ازوم كلته تقرادمتي كقارصو بمهانم فصم مقرت كم زي هلو يغلصالهم مناداتي مس بول توماس هيل زمساسل بقعت زلو روغنا فصم كوحطلو كم زي كاله كلتيوم ابستا غبرلهم قاله محته تغليصيوم كلتيوم نايدحان كم زي نبرو زكحر يكونن اتصقم اب كلتيوم نيرم كاب مطنقطه حليفكا كاب وددر كم زلي مغبار كن نخلو سبورتنيا ناي عشا وساني كبل دما اكايد سرح نايت مبل 106 غزي زكاي زلو تور دي فرانس زغونه سردي بريل حساباتو اكافيلوم بتوسخ زوم كلته تقرارمتي تمال زرخبو ناي 34 كومون 29 وصيتهم تسريزلهم ابزا نايت مالي 17 مدرخ ايطالياوي ماتيو ترينتين نتوماس اخطيلو معواتو زذكريوم قبل 18 مدرخ تور دي فرانس كاب امبرون تبقيسا افاليرس تزازمت ناي كلتميت 8 كيلومتر حكات شافه نغرام اذا اتوص زبل عبيت اخرانات زحزلت مدرخ بزيكاتو مناي ميديا بكله زلوم تزي كوينو اتوم كحخرو زيكولو قداي كم زخونو باغو زتفلت نبرم
በዚ መሰረት ብዘይካተን ኣብ ቅድሚት ዝነበራ ክልተ ንኣሽቱ ዓቐበታት ኣብ ከባቢ ኮልዲ ኢዛርድን ኮልዲ ጋልበሪን ኣዝየን ነዋሕቲ ዓቐበታት ንተቐዳደምቲ ይጽበይኦም ነበራ። እዛ ውድድር ብሓፈሻ ነቶም ዝለዓለ ካብ 30 ክሳብ 20 ነጥቢ ኣኪቦም ዝነበሩ ከም ኤርትራዊ ናትናኤል ብርሃነ፣ ቤልጂማዊ ቲም ዊልንስ፣ ፈረንሳዊ ቲቤት ፒነት፣ ቶማስ ደግነት፣ ጁልያን ኣላ ፊሊፒን ካልኦትን ከተኸስብ ተስፋታት በብቕርብ ይንጸባረቕ ነበረ። ኣብዚ ኣካታዓይ ኣርእሲ ትማሊ ዝተሰርሓሉ ቱር ዲ ፍራንስ 2019 ድማ ጀርመናዊ ቶኒ ማርቲንን እንግሊዛዊ ሮክሉክን ብሰንኪ ዝተዋህቦም ተሪር ውሳኔ ኣብ መወዳደሪ ቦታ ዘይተረኽቡ ክኾኑ እንከለዉ ተወሳኺ ተቐዳዳማይ ቦራ ሃንስ ግሮ ኣውስትራልያዊ ሉካስን ዴንማርካዊ ሶኾንን ካልኦትን ዘይተበገሱ እዮም ነይሮም። ናይ ነጥቢ ዘውህብ ሓውሲ ዓቐብ ዝኾነ ኮንዴስ ደምስሌስ ክቐርቡ 6 ኪሎ ሜትር ዝተረፈሎም ግዜ ድማ መራሒ ቀጠልያ ማልያ ዘሎ ስሎቫክያዊ ፔተር ሳጋን ናይ ምጽላቕ ስጉምቲ ወሰደ። ይኹን እምበር ነቲ ጉዕዞ በይኑ ክኸዶ እኳ እንተፈተነ ብድሕሪኡስ 4 ተቐዳደምቲ ደኣ ብናይ ቁርብ ፍልልይ ይስዕቦ ነበሩ። ድሕሪ ግዜ ድማ ምስ ዓባይ ጉጅለ ዝነበሩ ተቐዳደምቲ በብሓደ ደኣ ኣርኪቦም ገዲፎሞም ተመርቀፉ። ዝነበረ ኩነታት ኣየር ካብ ናይ ትማሊ ብተዛማዲ ዝሓሸ ፀሓይ ዝዓብለሎ ብምንባሩ ተወሲኽዎ ኩሎም ተቐዳደምቲ ዳርጋ ኣብ ጽቡቕ ኩነታት ነይሮም ክበሃል ይከኣል። እቲ ዝለዓለ ተመክሮ ኣብዚ ውድድራት ዘለዎ ኮሎምቢያዊ ናይሮ ኩንታና ድማ ንዝረኸበ ዕድል ተጠቂሙ ብምህዳም ንብዙሓት ደኣ ገዲፎም ተዓዘረ። ኣብ መወዳእታ ምስቶም ካብ እግሩ ምፍላይ ኣብዮም ዝወዓሉ ፈረንሳዊ ሮማን ባርዴትን ኣሌክሴይ ሉሴንኪን ኣብ ዝገበሮ ርብርብ ድማ ነታ ተራር ናይ መወዳእታ ዓቐበት ብምድያቢ ብዘይ ዝኾነ ፀገም ነቲ ኣብ ቁልቁለት ዝነበረ መዛዘሚ ሕንፃፅ ብማይ ተሰንዩ ሓገዙ እናገለጸ ረጊጹ። በዚ መሰረት እቲ ሎሚ ዓመት ኣብዚ ውድድራት ዓወት ሓሪሞ ዝጸንሐ ኮሎምቢያዊ ናይሮ ኩንታና ንውድድሩ ብ5 ሰዓትን 34 ደቂቕን 15 ካሊእታትን ቀዳማይ ኮይኑ ክዛዝሞ እንከሎ ብ1 ደቂቕን 35 ካሊእታትን ግዜ ዝተበልጸ ፈረንሳዊ ሮማን ባርዴት ድማ ካልኣይ ኮይኑ ብ2 ደቂቕን 28 ካሊእታትን ግዜ ዝደሓረ ኣሌክሴይ ሉሴንኮ ድማ ሳልሳይ ደረጃ ተርታ ረኺቡሎም። እታ ብመሰረታ ክብድ ኢላ ዝነበረት ውድድር ኤርትራዊ ተቐዳዳማይ ናትናኤል ብርሃነ ድማ ምስታ ብዙሓት ተቐዳደም ዝሓዘለት 29 ደቂቕን 59 ካሊእታትን ዝደንጎየት ጉጅለ ብምዃኑ መበል 92 ተርታ ሒዙ ውድድሩ ፈጺሙ ዘሎ። ክዛዘም ክልተ መድረኻት ተሪፎ ዘሎ መበል 106 ቱር ዲ ፍራንስ 75 ሰዓትን 18 ደቂቕን 49 ካሊእትን ግዜ ዘለዎ ፈረንሳዊ ጁልያን ኣላ ፊሊፕ ነታ ብጫ ማሊኡ ክሳብ ሕጂ ኣይርፈራን ዘሎ። ስለዚ ቻምፒዮን ከይኮነ ከም ዘይተሪፍ ዝእመት። ብተመሳሳሊ ስሎቫክያዊ ፒተር ሳጋኑ ንቐጠልያ ማልያ ብ309 ዝቕሉ ዘሎ ተቐዳዳማይ እዩ። ኣብዛ ማልያ 20 ነጥቢ ዘለዎ ኤርትራዊ ናትናኤል ብርሃነ ካብ 72 ተርታ ናብ 78 ወሪድ እዩ። ንኣንበሳ ዓቐብ ተቐዳዳማይ እትዋሃብ ቀያሕ ነጠብጣባዊት ማልያ ድማ ሮማን ባርዴት በዚ ናይ ሎሚ ውፅኢት ተሓጊሱ ካብ ቤልጂማዊ ቲም ዊልንስ ተቐቢልዋ ኣሎ። ናትናኤል ድማ ካብ 10 ደረጃ ሒዝዎ ዝነበረ ናብ 18 ደረጃ ብ20 ነጥቢ አንቆልቂሉ። ብጋንታ ደረጃ ሙቪስታር ብ226 ሰዓትን 2 ደቂቕን 13 ካሊእታትን ንመሪሕነት ናይ ዝውድድር ሒዛላ። ጽባሕ ቱር ዲ ፍራንስ ብናይ መበል 19 መድረኽ ውድድር ክሰላሰሉ እዩ። እዚ 21 መድረኻት ዘጠቓለለ ውድድራት ዝበዝሐ ውድድራቱ ድሮስ ኣሰላሲሉ እዩ። ዳርጋ 500 ኪሎ ሜትር ዝኸውን ጥራዩ ተሪፎ ዘሎ። ኢጣልያዊት ጁቬንቱስ ከም ኣካል ከተካይዶ ፀንሐት ናይ ክረምታዊ ዕረፍቲ ጉዕዞኣ ኣብዚ እዋን እዚ ኣብ ቻይና ትርከብ። እዛ ዓርሞሸሻዊት ጋንታ ልምምዳን ንምግባር ኣብ ምድላው ዝነበረትሉ ግዜ ሓደ ቻይናዊ ደጋፊ ክርስቲያኖ ሮናልዶ ዝኾነ ናብ መቐየሪ ተፃወቲ ጽግዕ ብምባል ምስቲ ኮኸብ ፖርቱጋላዊ ኣጥቃዓይ ኮፍ ድሕሪ ምባሉ ሕልሙ ጋዲ ክገብር እንከሎ እንተኾነ ግን ካልእ ቻይናዊ ደጋፋይ ከም ናቱ ክገብር ኢሉ ዝተለሞ ሕልሙ ኣብ ግብሪ ከይውዓለ ኣብ ኢድ ሓለዋ ፀጥታ ናይቲ ሃገር ኣትዩ። ነቲ የዕገር ጊርካ ዝተባሃለ ደጋፊ ፖላይስ ኣብ ዝሰሃልሉ ዝነበሩ ግዜ ድማ ክርስቲያኖ ሮናልዶ ከም ናዕበኛ ተመሲሉ ብድሕሪ ሕቖ ናይ ሓደ ኣባል ፖሊስ ብምምጻእ ክነጥር ተራዩ። ሮናልዶ ነቲ ቻይናዊ ፖሊስ ብምስንባዱ ድማ ክምስ ክብልን ተግባራቱ ከስሕቆን ጀሚሩ። ወዮ በቲ ናይቲ ተጻዋታይ ግብሪ ዝሰንበደ ፖሊስ ተዳሂሉ እዩ። ፊፋ ሓድሽ ዓለማዊ ተርታ ሃገራውያን ጋንታታት ኣብ ዝዘርግሓሉ ቻምፒዮን ኮፓ ኣሜሪካ ዝኾነት ብራዚል ሓደ ደረጃ ብምውሳኽ ንፈረንሳ በሊፃ ኣብ ካልኣይ ደረጃ ሓኺራ። ቤልጅየም ንብራዚል ብፀቢብ 20 ነጥቢ በሊፃ ቀዳሚት ክትስራዕ ከላ ኣብ ኮፓ ኣሜሪካ ሳልሳይ ደረጃ ዝሓዘት ኣርጀንቲና ኣብ ዝርዝር ቀዳሞት 10 ኣትያ። ቻምፒዮን ኣፍሪቃ ዝኾነት ኣልጀርያ ዝበዝሐ ለውጢ ማለት 28 ደረጃታት ሓኺራ ኣብ መበል 40 ደረጃ ክትቅመጥ እንከላ ኣብ ፍጻሜ ዝተረታዕት ሴኔጋል ብወጋና ካልኣይ ደረጃ ብምውሳኽ ኣብ ታሪኻ ዝዓበየ መበል 20 ደረጃ ሒዛ።
ኣጥቃዒ ሚላን ኩትሮን ኣብ ራዳል ወልቭስ ምእታው ተገሊጹ ቅድሚ ሓደ ወርሒ ናብ ክለብ ወልፍስበርግ ብ15 ሚልዮን ፓውንድ ዝተሰጋገረ ጃቬል ሽላገር ይንዋሕ ይሕፀር ብዘየገድስ ናብ ኣርሴናል ምጽምባሬ ኣይክተርፍኒ ክብል ተዛሪቦም እዚ ኦስትሪያዊ ተጻዋታይ ክሳብ 2023 ምስ ወልፍስበርግ ዘጽንሕ ውዕል ኣለዎም ሳሱሎ ንተኸላኻሊ ላስቸርት ናብ ሃምቡርግ ምፍናዋ ብወግዒ ገሊጻ እዚ ወዲ 26 ዓመት ሆላንዳዊ ኣብ 2016 እዩ ብ3.5 ሚልዮን ፓውንድ ናብ ኢጣልያ ተሰጋጊሩ ይኹን እምበር መሳት ብቕዓት ከም ዘየርአያን ብመልክዕ ልቓሕ ድማ ናብ ካልእ ክለብ ምስግጋሩን ስካይ ስፖርት ይሕብር PSG ንኣከፋፋሊ ኤድሪጎ ጎየ ብ28 ሚልዮን ፓውንድ ካብ ኤቨርተን ክትዕድጎ ኣብ ጥርዚ ምብጽሓ ተገሊጹ ክልቲአን ክለባት ወግዓዊ መግለጺ ኣይሃባን ወደይ ከማብኡ ብሉጽ ክገብሩ እዮም ዝሓለፈ ዓርቢ ሓደ ካብ ብሉጻት ኣብ ዓውድ ስፖርት መኸተጉስቲ ዝነጥፉ ዝኾነ ማክሲሞ ዳሻሻፍ ድሕሪ ዝሓለፈ ዓርቢ ምስ ሱባርኤል ማትያስ እናተጋጠመን ከሎ ኣብ ከባቢ ሓንጎሉ ብዘጋጥሞ ማህረምቲ ኣብ ሕክምና ክእለ ምጽናሕዩ ብቕድሚ ትማል ሰሉስ ብሞት ምፍላዩ ኣብ ዝሓለፈ ዜና ተኸታቲልኩም ኢኹም በዓልቲ ቤቱ ኤልዛቤታ ኣቡሽኪና ክትጸናና ኣይከኣለትን ወደይ ከማብኡ ብሉጽ ክገብሩ ብምባል ድማ ሕነ ሰብኣያ ከም ትፈድብ ሪሃም እታ ቅድሚት ውድድር ዝነበረ ግዜ ምስ በዓል ቤታ ናይ ዕረፍቲ ግዜኣ ኣብ ቱርኪ ዘሕልፈቶ ማእመን ሰብኣያ ክትነብር ትብዓት ዝሃባ ውልቀ ሰብ ምዃንያ ትገልጽ ጓል 28 ዓመት ኤልዛቤታን ማክሲሞን ካብ ግዜ ህፃንነቶም ኣትሒዞም ብሓድዮም ፍቕራዊ ህይወቶም ኣስተማቒሮም ፍቕረይ ኩሉ ግዜ ኣብ ልበይ ኣለኻ ካባይ ምፍላካይ ዝኽእሎ ኣይመስለንን ሕማቕ ግዜ ኣርኪብካ ብዝኾነ ፍቓድ ኣምላኽ ካብ ኮነ ዝሓለፈ 11 ዓመታት ምሳይ ምንባርካ ግን ከየመስገንኩኻ ኣይሓልፍን ብምባል ኣብ መርበብ ሓበሬታኣ ኢንስታግራም ጽሒፋያ ኤልዛቤታን ማክሲሞን ፍሮኮርሶም ዝኾነ ዳንኤል ዝበሃል ወዲ 2 ዓመት ውላድ ፈርዮም እዮም ማክሲም ድሕሪ ናይ 11 ዙርያ ናይቲ ውድድር ኣይህሉ ኣይሞት ኮይኑ ማክሲም ኣብ ዝሓለፈ ጥቅምቲ ንኣንቶኒ ዲማርኮ ብፍሉይ ዝኾነ ክእለት ረቲዕዎ ምንባሩ ኣይረሳዕን ክቡራት ተኸታተልቲ መደብ ዩቲዩብ ቻነል ሲነማ ሰመረ ንሎሚ ዝበልናዮ መደባት ኣብ ዝወዲእና ኣለና ሰሰናዩ